ሰላም፣ ከመይ ትኾኑ ጋይስ? ንሎማዓንቲ ከዓ ሕፅር ዝበሉ ኣገደስቲ ሓበሬታታት ክነግረኩም እየ። ግብረ መልሲ ኢራን ዝምልከትን ከምኡውን ኣብ እስራኤል እንታይ ኣጋጢሙ ዝብል ክንርኢ ኢና፣ ከምኡውን ሞት ኤርትራዊ ዝምልከት እውን ክንርኢ ኢና። ካልእ ሕፅር ሕፅር ዝበሉ ኣገደስቲ ሓበሬታታት ክንርኢ ኢና። ክሳብ መወዳእታ ምሳይ ፅንሑ። ከምቲ ልሙድ ላይክ ጌርኩም ጀምርዋ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ሓደጋ ነፋሪት ህንዲ ዝምልከት እዩ። ኣብዚ ክልተ መዓልቲ ካብ ዘጋጠሙ ዝዓበዩ ፍጻመታት ብዛዕባ እዛ ሓደጋ ነፋሪት ህንዲ ዝምልከት እዩ። 242 ተሳፈርቲ ሒዛ ካብ መዓርፎ ነፈርቲ ህንዲ ዝተበገሰት፣ ንሓደጋ እውን ዝተቓልዐት ነፋሪት መጓዓዝያ ኣየር ህንዲ፣ ዳርጋ ኩሎም እቶም ኣብዛ ኣየር ዝነበሩ 241 ተሳፈርቲ ብምልኦም ክሞቱ ክኢሎም ኣለዉ። ኣዝዩ ዘሕዝን ፍጻመ፣ 241 ህይወት 241 ዝወሰደ ሓደጋ እዩ ነይሩ። ይኹን እምበር ብኣንጻሩ ኻኒ ሓደ ኣዝዩ ዝገርም ነገር እዩ ተራእዩ ኣብዚ። እዚ ኻኒ ካብዞም 242 ሓደ ሰብ ክድሕን ክኢሉ ኣሎ ማለት እዩ። እዚ ኻኒ ኣብ ወንበር 11 ኤ ተቐሚጡ ዝነበረ እትሪእዎ ዘለኹም ናይ ህንዲ ከምኡ ናይ እንግሊዝ ዜግነት ዘለዎ እዩ። ከም ትሪእዎ ዘለኹም እውን ድሕሪ እቲ ሓደጋ ካብታ ኣየር ወፂኡ ብእግሩ ክኸይድ ከሎ ዘርኢ ስእልታት እውን ተዘርጊሑ ነይሩ ትማሊ። ኣዝዩ ዝገርም ነገር እዩ። ኣብ ከምዚ ዓይነት ሓደጋ ኣጋጢምዋ እሞ ኸዓ ብምሉኣ ዝተቓጸለት ኣየር እያ። ብተኣምር ሓደ ሰብ ክድሕን ክኢሉ። ከም ትሪእዎ ዘለኹም እውን ደሓን ዝኾነ መጉዳእቲ ስለ ዘጋጠሞ እዩ ብእግሩ ክኸይድ ዝኽእል ዘሎ። ብጀካ እዚ እውን ኣብዛ ኣየር ካብ ዝነበሩ ዝተፈላለዩ ውልቀ ሰባት ድሒሩ ዛንትኦም ይንገር ኣሎ። ሓደ ፍልይ ዘብሎም ከዓኒ ናይዚኦም ትሪእዎም ዘለኹም ሓሙሽተ፣ ካብ ሓንቲ ስድራ ቤት ሓሙሽተ ሰባት ኣብዛ ኣየር ሓደጋ ካብ ዝሞቱ እዮም ማለት እዩ። ሰብኣይን ሰበይትን ከምኡውን ምስ ሰለስተ ደቁ ማለት እዩ። እዚ ሰብኣይ እዚ ትሪእዎ ዘለኹም ኣብ እንግሊዝ ን6 ዓመት ብሶፍትዌር ኢንጂነሪንግ ክሰርሕ ዝጸንሐ፣ እሞ ኸዓ ን6 ዓመት ስድርኡ ከምጽእ ክጽዕር ዝጸንሐ፣ ኣብ መወዳእታ ኸዓ ሰሊጥዎ ስድርኡ ምስኡ ክነብሩ ናብ እንግሊዝ ሒዝዎም ንኽኸይድ ከም ትሪእዎ ዘለኹም እዛ ኣየር እዚኣ ተበጊሶም ሓደጋ እውን ኣጋጢሞም። ሰብኣይን ሰበይትን ምስ ሰለስተ ደቆም ኣብዛ ኣየር እዚኣ ህይወቶም ስኢኖም። ናይ መወዳእታ ስእሊ ዝተሰኣልዋ ኸዓኒ እዛ ትሪእዋ ዘለኹም ኣብዛ ኣየር ዝተሰኣልዋ ስእሊ ኮይና ኣላ ማለት እዩ። ናብ ካልእ ሓበሬታ፣ ወዲ 23 ዓመት ኤርትራዊ ኣብ መዓስከር ስደተኛታት ኢትዮጵያ ተቐቲሉ ዝብል ሓበሬታ እዩ። እዚ ትሪእዎ ዘለኹም መቐጸልታ ናይቲ ኣብ ዝሓለፈ ውሑዳት እዋናት በብእዋኑ ክመውት ዝጸንሐ ብዙሕ ኤርትራዊ ኣብ መዓስከር ክመውት ጸኒሑ። ሕጂ እውን ከም ትሪእዎ ዘለኹም እዚ ወዲ 23 ዓመት ኤርትራዊ እውን ኣብ መዓስከር ስደተኛታት ኢትዮጵያ ሞይቱ ኣሎ። ኣሌክስ ዮሴፍ ብርሃነ ዝተባህለ ወዲ 23 ዓመት ኤርትራዊ ስደተኛ ኣብ ኢትዮጵያ ክልል ኣምሓራ ዳባት ኣብ ዝተባህለ ከባቢ ኣብ ዝርከብ መዓስከር ኣለማዋጭ ብዘይተፈልጡ ዕጡቓት ከም ዝተቐትለ ቤተሰብ ሓቢሩ ኣሎ። ብረቡዕ ምሸት ከባቢ ሰዓት 9 ከም ዝተቐትለ ዝተነግረ መንእሰይ ኣብ ገዝኡ ደቂሱ እንከሎ ጎረባብቲ ሰረቕቲ ኣትዮም ናይ ርድኡና ኣውያት ድሕሪ ምግባሮም ክረድእ ምስ ወፀ ዕጡቓት ጥይት ተኩሶም ከም ዝቐተልዎ ኣብ መዓስከር ዝርከቡ ቤተሰብ ሓቢሮም ኣለዉ። ጎረባብቲ ሌባ ሌባ ኢሎም ኣውያት ምስ ገበሩ ካብቲ ዝደቀሰሉ ክረድእ ገና ካብ ገዝኡ ውፅእ ክብል ከሎ ተኩሶም እዮም ሃሪሞሞ። እቶም ዕጡቓት ኣብቲ ቦታ ስለ ዝነበሩ ኩሉ ሰብ ፈሪሁ ክወፅእ ኣይከኣለን። በዚ ድማ ብዙሕ ደም ከም ዝፈሰሶ እዩ ተነጊሩ ዘሎ። ናብ ሕክምና ክንወስዶ ኣምቡላንስ ስለ ዘይረኸብና ገንዘብ ኣዋፂና ኢና ወሲድናዮ ብምባል ድሕሪ ክንደይ ላዕልን ታሕትን ናብ ሕክምና እኳ እንተበፅሐ ክድሕን ግን ኣይከኣለን ይብል ንድሕነቱ ስሙ ዘይጠቐሰ ቤተሰብ ናይዚ ግዳይ። መጨረሽኡ እውን ምስ ሞተ ክልተ ሰብ ጥራይ እዮም ዝቐብርዎ ኢሎምና ኣብዮምና ብምባል ድሕሪ ነዊሕ ናይ ልመና ሽዱሽተ ሰብ ተፈቒድዎም ክቐብሩ ከም ዝኸኣሉ ብምረት ይገልጽ። እቲ ስግኣቶም ግን ከም ባህሎምን ወግዖምን ዘይምቕባሮም ጥራይ ዘይኮነስ ብልክዕ ኣበይ ከም ዝቐበርዎ ዘይምርኣዮም ምዃኑ እዩ ሓቢሩ ዘሎ። እቶም ተኸፊሎም ዝቐበሩ ሰባት ኣብ ደገ ክንጸንሕ ስለ ዝገድዱኻ ጽባሕ ንግሆ መቓብር ውላዶም ክርእዩ ስድራ ቤት ምስ መጹ ከተለልዮ ዘይትኽእል ምዃኑ ዝዓበየ ስክፍታና እዩ ኢሉ ኣሎ። እቲ ግዳይ ተኸታሊ እምነት ካቶሊክ ብምንባሩ ኣብ ዳባት መቓብር ካቶሊክ ስለ ዘየለ ኣብ ጎንደር ከም ዝቕበር እዩ ተገይሩ። እዞም ግዳይ መጭወይትን መቕተልትን ዝኾኑ ዘለዉ ስደተኛታት ኣለማዋጭ ንስደተኛ ውሑስ ዘይምዃኑ ብተደጋጋሚ እንተጠርዑ ሰማዒ ስለ ዘይረኸቡ ብዙሓት ኣብቲ መዓስከር ዝርከቡ ኤርትራውያን ስደተኛታት ክገልጹ ጸኒሖም እዮም። ኣብ ዝሓለፈ ወርሒ እውን ካልእ ኤርትራዊ ስደተኛ ተቐቲሉ ምንባሩ ዝዝከር ኮይኑ መሰኻኽር ዓይኒ ቅትለት ኤርትራውያን መፍትሒ ምስ ዘይግበረሉ ከምኡ ኢሉ ክቕጽል ምዃኑ እዮም ገሊጾም ዘለዉ። ናብ ካልእ ዝዓበየ ዜና ናይ ትማሊ እስራኤል ኣብ ልዕሊ ኢራን ዝፈጸመቶ መጥቃዕቲ ከምኡውን ኢራን ዝሃበቶ ግብረ መልሲ ዝምልከት እዩ። እስራኤል ኣብ ልዕሊ ኒውክለሳዊ ቦታታት ኢራን መጥቃዕቲ ከም ዝፈጸመት ሰራዊት ምክልኻል እስራኤል ኣፍሊጡ ኣሎ። እቶም መጥቃዕቲ ኣካል ናይቲ ትንሳኤ ኣንበሳ ወይ ከዓ ኦፕሬሽን ራይዚንግ ላዮን ዝተባህለ ስርሒት ከም ዝኾነ ቀዳማይ ሚኒስተር እስራኤል ቤንጃሚን ኔታንያሁን ብምግላጽ ኢራን ንህላወ እስራኤል ስግኣት ኮይና እያ ኢሉ ኣሎ። መንግስቲ ተል ኣቪቭ ኢራን ኣብ ቴህራን ዝርከቡ መንበሪ ኣባይቲ በቲ መጥቃዕቲ ከም ዝተሃሰዩ ህጻናት ዝርከብዎም ዝርከብዎም ሰላማውያን ሰባት ከም ዝተቐትሉ ተገሊጹ ኣሎ። ዛጊት ኣብዚ መጥቃዕቲ 70 ሰባት ብመጥቃዕቲ እስራኤል ከም ዝተቐትሉ እዩ ተገሊጹ ዘሎ። ብመሰረት መንግስቲ ማዕከን ዜና ኢራን፣ እቶም ኣብዚ መጥቃዕቲ ዝተቐትሉ ሰበ ስልጣን ኢራን፣ ሕሴም ሰላሚ ዋና ኣዛዚ ሓለዋ እስላማዊ ሰውራ፣ ገላማሊ ራሺም ኣዛዚ ማእከል ዋና ቤት ጽሕፈት ካትም ኣል ኣንቢያ፣ ፍሬዱን ኣባሲ ተመራማሪ ኒውክለርን ሓላፊ ውድብ ኣቶሚክ ጸዓት ኢራን ነበርን፣ መሓመድ ማህዲ ቴህራንቺ ዝተባህለ ካልእ ኣብ ፕሮግራም ኒውክለሳዊ ኣጽዋር ኢራን ዝነጥፍ ኒውክለሳዊ ተመራማሪ እዩ። ከምኡ መሓመድ ባግሪ ሓላፊ ስታፍ ዕጡቕ ሓይሊ ኢራን ከም ዝተቐትሉ እዩ ብመንግስታዊ ማዕከን ዜና ኢራን ተገሊጹ ዘሎ። መጥቃዕቲ እስራኤል ኣዋጅ ኲናት እዩ ክትብል ዝኾነነት ኢራን፣ ሕንኣ ከም እትፈዲ ድሕሪ ምግላጽ፣ ድሮ ኣስታት 100 ድሮን ናብ እስራኤል ከም ዝለኣኸት ሽዑ እዋን ገሊጻ ነይራ። ድሕሪዚ ሕነ ምፍዳይ ናይ ኢራን ኣብ ልዕሊ እስራኤል ከኣኒ ብመልክዕ ምስሊ ክረአ ከሎ ከምዚ ይመስል። ባይቶ ጸጥታ ሕቡራት ሃገራት ብዛዕባ ኲናት እስራኤልን ኢራንን ንምዝታይ ህጹጽ ኣኼባ ክካየድ ጸዊዑ ኣሎ። ኣብዚ እዋን እዚ ኣብ ኒውዮርክ ኣብ ዝርከብ ዋና ቤት ጽሕፈቱ እውን ዘተ የካይድ ኣሎ። ካልእ ዝዓበየ ዜና ናይዚ ክልተ መዓልቲ፣ ብምኽንያት በዓል ናጽነት ኤርትራ ኣብ እምባሰተ ገለባ ኤርትራ ምስ ካብ ትግራይ ዛላምበሳ ዝመጹ ሓቢሮም እቲ ጽምብል ከም ዘካየድዎ ተገሊጹ ኣሎ። እዚ ከኣኒ ብመልክዕ ቪድዮ ኣብ ዝተፈላለዩ ቻነላት እውን ተዘርጊሑ ኣሎ። እዚ ከኣኒ ድሕሪ 2018 ንመጀመርያ ግዜ ኣብ ዶብ ኤርትራን ኢትዮጵያን ዝረአ ዘሎ እዩ። ዛላምበሳየ፣ ዓደይ ዓደየ፣ ገለምባምበየ፣ ዓደይ ዓደየ፣ ኣኮለግዛየ፣ ኣበይ ዓደየ፣ ትግራይ ዓደየ፣ ዓደይ ዓደየ፣ ኤርትራምበየ፣ ስላሎውላሎ፣ ምስ ኮበለለ፣ ምስ ኮበለለ፣ ውነይ ሰለለ፣ ጎበዝ ደጃጆ፣ ጎበዝ ደጃጆ፣ ከይወፀ ጎጆ፣ ከይወፀ ጎጆ፣ እናዓላሎ፣ ተዕልላንዶ፣ ስላሎውላሎ፣ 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 እነየ፣ እነየ፣ ባላሎ፣ እምበየ፣ እምበየ፣ ባላሎ፣ እምበየ፣ ዓደየ ክብረተየ፣ ባላሎ፣ እምበየ፣ እምበየ፣ ወይና ኣለዎ፣ ወይና ኣለዎ፣ ወይና ኣለዎ፣ ወይና ኣለዎ፣ ስላሎ፣ ባላሎ፣ ወይና ኣለዎ፣ ወይና ኣለዎ፣ ወይና ኣለዎ፣ ወይና ኣለዎ። ነዚ ሃዋህው እዚ፣ ነዚ ናይ ሰላም ሃዋህው እዚ ክትቋደሱ ብምምጻእኩም ልዑል ምስጋናን ክብርን ደጊምና እናገለጽና፣ ኣኽብሮት እናተሰምዐና፣ ነዛ ተረኺባ ዘላ ዕድል ከምቲ ዓንተወይ ዝበልናዮ ክነስፍሓ፣ ክነዕብያ፣ ተልእኾን ሓላፍነትን ወሲድና ንኸይድ ከም ዘለና ፈሊጥና፣ ብሰላም ዓድኹም ክትኣትዉ ብስም እዚ ህዝቢ እዚ፣ እዚ ሰራዊት እዚ ዕድል ሂብና ኣለና። የቐንየልና፣ ደጋጊምና ነመስግነኩም። ክብረት ይሃበልና። ስለዚ ጋይስ፣ ሎማዓንቲ ዝበልናዮ ሓበሬታት ዝመስል ነይሩ። ክሳብ ዝቕጽል መደብ ሰላም።